እዋይ ጉድ። ኣለኹም ዶ ትህዝቢ? ሓንሳብ እሞ ኦርቶዶክስ እንድያ፣ ንኦርቶዶክስ ክፈርስ ኣለዎ፣ እዛ ቤተክርስትያን እዚኣ ክፈርስ ኣለዋ ዝበለት ቀዳመይቲ ሓንቲ ንሳ እያ። ሓንሳብ። ካልኣይ ሕቶ፣ ካልኣይቲ ከዓኒ። ፍቕሪ ውላድ ሕሱም እዩ ዝበልዎ፣ ፍቕሪ ወላዲ ኸ መን እዩ? ባሕርና መን እዩ? ዋራያ ባሕርና ኤርትራውያን ድና ተጋሩ? በቃ ልቢ ኣጥፋ በለ፣ ባሕርና ዓሳ እዩ። ኣይና ኤርትራውያን። ዮ ዋትሳፕ፣ ሰላም ሰላም፣ ዳሕና ዲኹም? ኣብ ምጸኒሕኩም ቅዱስ እየ፣ ተመሊሰ መጽአ እኒኹ። ናልማዓንቲ ሒዘልኩም መጻኹ ቪድዮ ንዓኹም መሳኹም መዝናነይና ደስ ደስ በሃሊ ቪድዮታት እኒው። ሓደ ሓደ መነጋገሪ ዛዕባታት ኣለኒው። ክሳብ መጨረሻ እዚ ቪድዮ ምሳይ ጽንሑ ኢኹም። ሓደሽ ቤተሰብ ተሃሊኹም ላ ሰብስክራይብ ላገበርኩም ፋሚሊ ምዃኑ ኣይትረስዑ። እዚ ቪድዮ ዝተመችኩም ላ ላይክ ላገበርኩም ንኽትስክላ ቪድዮና። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት ኣብ መጀመሪትና ትኾን ብናዳዊት ቪድዮ ንጀምር። ምስ መን ድዩ ፍቕሪ ሒዝኪ? ምሳኻ፣ ምሳኻ። ኣረ ምሳይ ድዩ? እሞ መዓዝ ንራኸብ? ጽባሕ ዘይንዕል ኣንጺፍና ነጸላ። ካብ ይምስዎ ብስም። ኣረ እዚ ቆልዓ እዚ። እሺ በቃ ጽባሕ ክረኽበኪ እየ። እሰይ፣ እሰይ። ካሊእ ትብልኒ ነገር ኣሎ ድዩ? ኣታ፣ ኣታ፣ ሕጂ ግን ስምዓኒ። እሺ፣ እታ ክሰምዐኪ። ቀትሪ ድላይካ ኹን፣ ለይቲ ትጥፍኣኒ። ኣረ ዋላ ቀትሪ እለ ተጎሊተ ክውዕል እየ። ኣረ። ዋላ ቀትሪ ለስ ተጎሊተ ክውዕል እየ ምሳኺ። ዋው፣ ዋው። ኣረ፣ እዚ እኒ ቆልዓ ቃ ይሙቸ ለምፀ ቪዲዮታት፣ እዞም ሓደ ሓደ ቪዲዮታት በቃ ለይድገም፣ ለይድገም ቪዲዮታት ለምፀ። ባሕሪ ናይ ዓሳ እዩ። ጓራያ፣ እሺ። ሕዚ ለኣነ ሓደ ግዜ ታብሎም ጠይቖምንሲ፣ ባሕርና መን እዩ? ዋራያ ባሕርና ኤርትራውያን ድና ተጋሩ? በቃ ልቢ ኣጥፋ በለ፣ ባሕርና ዓሳ እዩ። ኣይና ኤርትራውያን። እዛ እንታይ ዓይነት ሰብ እያ? ባሕሪ ናይ ዓሳ እዩ። ኧረ ጓራያ። ኤርትራ፣ ኤርትራ፣ ከመላሃ፣ መን እዮም እዚኦም? ሂንዲ ድዮም? ሰላም ድዩ? ሰላም ድዩ? ከመይካ? ከመይካ? ስቦ? ስቦ። ብደንቢ እዮም ተለማሚዶም እኒኦ። ከመይ ኣለኻ? ጽቡቕ። ኣበይ ኣለኻ ኤርትራ? ኣበይ ኣለኻ ኤርትራ? ቪድዮ። ቪድዮ። ላይክ። ላይክ፣ ላይክ ላገበርኩም። ላይክ። እዚኣ በቃ ትገርም፣ ሂንዳውያን ምስ ተጀሚርኩም፣ ስባ። ኣነ እኮ ብጣዕሚ ዝገርመኒ ማለት እዩ፣ ሓበሻና ዕደ ብዙሕ ግዜስ ኣንቲ ጸሎም ኣድጊ፣ እንታይ ክትጽልሚ ኮንኪ ገለ መለ፣ እ? ዋእ፣ ተታኢ ዝበሃላ እኮ ጸላም ኣይትኸውን ሕጂ፣ ገለ ኩን። በቃ ተፈሊጥዋ፣ ተረዲዋ፣ ባዕላ እዚ ሰብ ዝጸርፋ ምናምን ምናምን ተረዲዋ ባዕላ። ኢሎም ክጻረፉ ንገለ ሲሰምዕ ማለት እዩ። ዋ፣ ሃሎ፣ ዋ፣ እንታይ ኢኹም ትጽበዩ ደኣ እሞ? ግድን እዩ እምበር፣ ረኣይ እስኪ ገጸይ እዚ እዩ። እዚ ኸኣ እግሪ እዩ፣ ባይነን። እዚ ኸኣ ከብዲ እዩ። ናይ ግድን እዩ እምበር፣ ኩሉ ነገር እዩ ጸሊም ክኸውን። እንታይ ደኣ ጸላም እንዴ? ኣይረኣየኩምን እንዲ ዘሎ፣ ኣ? ኩሉ ነገር እዩ ጸላም፣ ጸላም እየ። ኦንድ ሙሳለስ ጸላም እያ ማለት እዩ። ተተሪና ጽቡቕ ነይሩ ሳለ። ጸላም ብምዃነይ ካብ ብጣዕሚ እየ ፕራውድ፣ ብጣዕሚ እየ ዝኾርዕ፣ ብጣዕሚ እየ ዝፈትዎ ነብሰይ፣ ሕብረይ፣ ኩሉ ነገረይ ማለት እዩ። ፈቲኺ ዶ? ከይፈተኺ እምበይ። ኖ? ወይስ ከመይ ኢኹም ትሓስብዎ? ካብ ልዕሊ ክሳደይ ጸላም፣ ትሕቲ ሕምብርተይ ከኣ ጻዕዳ ፈረንጂ ሻሽ ክመስለልኩም ደሊኹም? ወይለከ ማርያም ንሓደ ግዜ ጥዕናኹም የተሓሳስበኒ እዩ። ተዓዊጣ ስለ ትውዕል ሜይቢ ጻዕዳ ክትኾን እያ ኢልና ኢና ንሕና። ሃሲ ኣነ ጸላም ኣይኮንኩን ዝበሃል፣ ዳማ እየ ዝበሃል፣ ኖ? ሕብረይ ብጣዕሚ እየ ዝፈትዎ። I love it. ፊልተር ምዝል ጸለምኩስ ብኣካልማ። Love it. That is my baby. ወዲ ኣብዚኣ እኒሄ፣ ንዓይ ዝመስል ዳማ። ሓንሳብ ብከንፈረይ ተመጻኹም፣ ሓንሳብ ብቕርጸይ ተመጻኹም፣ ሓንሳብ ብጽልመይ ተመጻኹም፣ ብኹሉ ነገር። ኣነ ኩሉ ግዜ እየ ዝዛረበኩም፣ ንምንታይ ኢኹም ኣብ ናተይ ጉዳይ ትኣትዉ? ካብ ኣነሲ፣ ኣነ ሽኮር እየ ይብለኩም ግዜ፣ እ? ጽብቕቲ እየ፣ ማራ እየ ጽብቕቲ። ኮንፊደንስ። ሸዊት፣ በቃ ሸዊት ይሞቻ እስኪ ብቻ ብኮንፊደንስ እያ ትናገርላ። እና ከም ክኾን እኒኦ ሰብ ኮንፊደንስ ክዋጋ እኒኦ። ስለ መልክዕ ዲኻ ስለ ምናምን ብኮንፊደንስ። ሰሪ ኮይኑ ሎሚ ብኻሊእ ምንም ኣይዋዘጋይ ኮንፊደንስ እያ እዛ ናይ መጀመርያ ኮይና እኒኣ። ፍቕሪ ኣብ ልበይ ገዲዱ። እንታይ እያ ትግበርላ? ገዲዱ፣ ቐተለኒ ሓሪዱ ጎሚዱ። ኣብ ጅም እዩ እኒኦ፣ ኣብ ጅም እዩ እኒኦ። ሕልፊ ሰበይ ሕልፊ ኩሉ። ኖ፣ ጅም ይኾነ ኢድ ይረአ ኢለ ኢና ዝኾነ ወዲ። ኣዳም ይፈትዋ እንዴ ወይ ኣነ ጉዳም። ኣረረረ፣ ሒዚ እኒ ከምዚኣ ገይሩ። ሓዝለሎ። ደጋ ደጋ ስደት በረኸት ኣይኮነን። ኤሮጳ መፅኤልካ ትሕጎስ ህዝቢ እንዲኻ ንስኻ። ኤሮጳ መፅኤልክ ትሕጎሲ ደንቆሮ። ኣብዚ መጥፉእ ዓለም መፂኻ፣ ኣብዚ መጥፉእ ዓለም መፂኽሲ ደሓን ዘለኺ ዝመስለኪ። ተረዲኡካ ዶ እታ? ተሰቂሩካ ዶ ዝብለካ ዘለኹ? ተሰቂሩክ ዶ? ስኢልካ ኢኻ ንስኻ። ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? ኣረ፣ ከምዚ ዓይነት ዕድል ድማ ከምልጠካ የብሊ። ንዓናይ ምሳይ ከመይ ዝበለ ድራር ከድረካ እዩ? ደሓን። ዋው፣ ኣውልሃሊኻ ኣሎ ቡና ትሰቲ። ደሓን ካልእ ግዜ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና፣ ካልእ ግዜ ምሕዳራ ኢላ ንገዛ ምምጻእ ኣይተርፋን እንድዩ። ሽዑ ምሳኻ ክሓድር እየ። ስኢልካ ኢኻ ንስኻ። ግን ነብሰይ ቅርብ ትብልኒ። ኡይ ክብል እየ። ዋ። ኡይ ከባለካ እየ። ኣብ መርዓ ይረእይዎ ኣሕዋት፣ እዚ ነኽራይ ደቂሱ እኒኦ፣ በቃ ምንም ዘይደቀሰ ሓዲሩ ይመስለኒ። እንታይ ኢላ ገበረ ዘይደቀሰ ሓዲሩ? ዋ። እዚ ተስዩ። ኧረ፣ ኧረ፣ ኧረ። ጠላት ወድቋለዳ በእምነት ጀምር ምስጋና። ኧረ። ኮንሰርት እዩ፣ እንታይ እዩ እዚ? እዛኹም ኮንሰርት ናይ መስቀል። ዋ። ማለት እንታይ ጥዑይ ሰብ ድዮም ሲኖም ወይስ እንታይ፣ ንምንታይ ተደብርዎ ንስኻ? ዋ። ኧረ፣ ኧረ ሰብ። ዝኾነ ይኹን ይኹን ደስ በሃሊ ብጣዕሚ። ሰለስተ ኣዲስ ኣበባ መዓልቲ ፓርት 2። ኮይኑ ካባኺ ተፈልየ፣ ኧረ መቐለ እዩ ክኾን መቸም። ጠቁሙኒ ክኸድ ናብ መቐለ። ሰለስተ፣ ኣሻ፣ ካብ ሰለስተ መዓልቲ መቐለ ናፊቕና ትለኻ። ኣንሕና ሰለስተ ዓመት ጌርና ዘይናፈቕናስ። ኣታ ሰለስተ ዓመት ይኾነ፣ ኣነማ ሰለስተ መዓልቲ ለምዕጋስ ኣውይኒ። መቐለ ኣይትሙነይ እያ። ዋ፣ መቐለ ዓደይ እኮ ተናፋቒት እያ፣ ኣታ ሕምባሻ ዓዳ። ዋይ። ኣይትሙነይ። ለለስ ኣብ ኢንስታግራም እና ፌስቡክስ መቐለ ናፊቕና ኣለኻ፣ ተጨናንቖም ኣለኻ። ወይ ፌስቡክ፣ ገና እንታይ ርኢኻ? ዩቲዩብ እና ቲክቶክ ከጨናንቖ እየ። ሕዚ ኣጨናኒቖ። መቐለ ትነግረኒ ዲኻስ? ኣይትነግረኒ። ሰሙን እዚኣ ተዓገስ። ተለይ ኮይኑ መቐለ ከኣልሽ ባዕልኻ። ዋይ፣ ሰሙን እማ ይዕገስ እዩ። ንባዕለይ GPS እኒኒ ናብ መቐለ። ዘዕበየትኒ ወለሎ ተናፋቒት እያ ዓደይ። GPS ከምዚኣ ጌርካ ትኸድኒካ እምበይ ካብ መቐለማ። ትምነው። ኤሞን። ወያ ትደልያ ኩላ ኣብ ዝለሐዛ ይኹን ይኹን ኢለ። ሰብኣይ ኣሪጎም እዮም እኒው። ከም ብዋዛ ወያ ትደልያ ኩላ ኣብ ዝለሐዛ ይኹን ይኹን ኢለ ከም ብዋዛ። ተላዒሎም፣ ተላዒሎም። ሽምካ ነሽነሽ ማለት ትርጉም ነሽነሽ እንታይ እዩ? ያ፣ ነሽነሽ ማለት ቀደም እዚ ቪድዮ እዚ ኣሕዋት ዝጸንሐ ቪድዮ እዩ፣ ናይ ቀደም ቪድዮ እዩ። ቆልዓ ከለኹ፣ ኣቦይ እንታይ እዩ ዝገብር ነይሩ? ከምዚ ኣክንዲ ዝኾነ መግቢ ደብላዕናስ መዓር የብልዓና ነይሩ ቀጻሊ። መዓር ትፈልጢ ኢልኪ መዓር? እወ፣ ሃኒ። ኦኬ፣ ያ፣ ብራቮ። መዓር የብልዓና ነይሩ። ሕጂ እቲ መዓር ብዙሕ ትበልዕ እንተኾንካ፣ መልሓስካ ከምዚ ቁሩብ ይጽይፍ እዩ። ጸያፍ ትኸውን። ትግርኛስ ከምዚ ንጹር ኣይተውጽኦን። ሕጂ ነቲ ሰስ እንታይ ትብሎ? ሸ ትብሎ። ንኣብነት፣ ሰናይት ክትብልስ ሸናይት ትብል። ሽ ትብሎ። ያ፣ ሰላም ድዩ ክትብልስ እንታይ ትብል? ሸላም፣ ሸላም። ሸላም ድዩ? ያ፣ ብራቮ። ካብኡ ነስነስ ክብል እንታይ ይብል? ነሽነሽ ይብል። ካብኡ እቶም ደቂ ገዛውትና ከምዚ ኣኼባ ገይሮም ጀሚዖም ማለት እዩ። ያ እዚ ምስ ሺ ፍቕሪ ስለ ዘለዎ ነሽነሽ ኢልና ሽም ንሃቦ ኢሎም ማለት ዋው ሽም። እዩ። ድሕሪኡ ጸዲቓ ማለት እዩ። ምስ ጸደቐ እታ ሽም ምስ ኮነት ኣጋጣሚ ሽዑ ንሰባት ተሓተትና ነሽነሽ ማለት ትርጉሙ ብቋንቋ ግሪክ ማለት እዩ። ግሪክ። ቀጽል፣ ቀጽል። ብቋንቋ ግሪክ ለጋስ ኮይኑ ጸኒሑ። ለጋስ። ያ፣ ለጋስ ኮይኑ ጸኒሑ። ወላ ባህሪ ከማን ደሓን እየ። ለጋስ። እስኪ ኣሕዋትና መጨረሻ ቪድዮና ክኾን ብዛዕባ ሞኒካ ሓደ ሓደ ቪድዮታት እኒው። ሞኒካ ብሰለስተ ምኽንያት እያ ተኸሲሳ ይብለና ኣሎ እዚ ናይ ሓውና። እስኪ ክሳብ መጨረሻ እዚ ቪድዮ ንረኣዮ። ብራቮ፣ ኣነ ኣይሕጉሰንን እዩ። ሞኒካ ምእሳራ ኣይሕጉሰንን። ምክንያቱ ሞኒካ ምእሳራ ኣይሕጎስን ኢኻ? ኣይሕጎስን እዩ። እንታይ ጸገም? እኮ ጸገም ዶ ሞኒካ ሓንቲ ኣክቲቪስት ህዝቢ ዝፈልጣ እዩ። ድሓር ከዓ ኣብ መንጎ ተቃዋማይን ደጋፋይን ኮይና ቃላ ተስምዕ ዝነበረት፣ ዋላ ነቲ መንግስቲ እውን ትጅልፎ ዝነበረት እያ። ከም ተቃዋሚት እያ ኣነ ዝፈልጣ። ምእሳራሲ ኣይሕጉሰካን እዩ ምሾ? እወ፣ ኣይሕጉሰንን። እንታይ ኮይኑ ዶ ይሕጉሰካ? ይሕጉሰካ እምበር። ከመይ ኢሉ? ጽቡቕ። ስማዕ እንዶ፣ ኣያፌ ደሓን፣ ጽቡቕ ጌርካ ጠምተኒ። ግደፍ፣ ጎቦ ጌርካ ኣይትጠምተን፣ ኣይተፈራርሓኒ። ኖ፣ ኖ፣ ክሰምዕ፣ ሓንሳብ እሞ፣ ሓንሳብ እሞ፣ ኦርቶዶክስ እንድያ፣ ንኦርቶዶክሲ ክፈርስ ኣለዎ፣ እዛ ቤተክርስትያን እዚኣ ክፈርስ ኣለዋ ዝበለት ቀዳመይቲ ሓንቲ ንሳ እያ። ሓንሳብ። ካልኣይ ሕቶ፣ ካልኣይቲ ከዓኒ እንታይ ኢላትካ? ህዝቢ ኤርትራ ድዩ ዋላ ሰራዊት ጃጂ ዝተዛረበት ንሳ እያ። ሕዘኒ። ተረዲካ ዶ? ሳልሳይ፣ ቀዳማይ ወረቀ ቀዳማይ ኢኻ ትብሎ እዚ። ንቀንዲ ንሃብቶም ሓውና ክመውት ክጠፍእ ዝገበረት ቀዳመይቲ ንሳ ኣይኮነትን እያ። ምእሳራስ እንታይ ኮይኑ ይሕጉሰካ? ሕጉሰካ እምበር። ሃገር ኣምፂኦም ዘይኮኑ ተኣሲሮም። ሕራይ፣ ቆሪፅካ ፅንሕ እሞ፣ ቆሪፅካ ቆራሪፅካ ካብ ምስማዕ፣ እታ ኦርቶዶክሳዊት ቤተክርስትያን ብዘይ ቃል ኪዳን ትገብሮ ደጊማ ደጋጊማ ኢላ ተምፅኦ ዝነበረት፣ ከምዚ ሲ ባህልና ኣይኮነን። ነዚ ብደገ ዝነበረ ኢኻ፣ እዛ ቀዳመይቲ ክፈርስ ዘለዎ እዚ ናይ ደገ ኦርቶዶክሳዊት ቤተክርስትያን ኢላ፣ ንናይ ዓዲ ኣይኮነትን። ኣነ ይሰምዓ ምሳይ እየ ነይረ። ካልኣይ ነገር ብዛዕባ ሃብቶም ዝገበሮ ኩልኹም ሓዉ ካይተረፈ እዩ ክሓርዶ ኢሉ። ሓዉ ካይተረፈ ወዲ ኣዲኡ ክሓርዶ እዩ ማለት ባንዴራ ባሪዑ ኢልኩም ኢኹም ከምኡ ትብሎ ነይርኩም። ኣነ እኳኒ ህይወቱ ከጥፍእ ኣይደልዮን እየ። ህይወት ተጥፊእዎ ባዕሉ ሰብ ከዓ ዋላ ሓንቲ ትብሎ ነገር የብልካ። ኣብቲ ሰራዊትና ጀጅዩ ሓቂ ጀጅዩ እንዲ ሰራዊትና ሕጂ ሲ ይዛረብ ድዩ? ህዝቢ ኤርትራ ይዛረብ ድዩ? ህዝቢ ትግራይ ይዛረብ ትሰምዕዎ ኣለኹም? ምስ መራሕቱ እንታይ ህዝቢ ኤርትራ ይዛረብ ድዩ? ሓቂ ትዛረብ ማለት ድዩ? እዩ ንሱ። ከም ሳልሳይ ሞኒካ ሓንቲ ናውን ሰብ እያ፣ ኣክቲቬት እያ። ንኣክቲቬት እንድሕር ደኣ ናብ ኤርትራ ኮይኑ ተኣስሩ ተኾይንካ፣ እቲ መንእሰይ ከመይ ገይሩ ናብ ኤርትራ ተመሊሹ መናባብሮ ክገብር፣ ከመይ ገይሩ ዝኾነ ክገብር ማለት እዩ። ሕጂ ግምት ኣእትዎ። ኣብ ሓርነት ዲሞክራሲያዊ ቃልሲ እንድሕር ደኣ ትደሊ ኮይንካ፣ ሃገርካ ክትከይድ ከም ድላይካ ክትዛረብ ትደሊ ይኮንካ። ትደሊ ዲኻ ትደሊ? ዝተራእየካ ክትዛረብ፣ ድሌትካ ኣያፌ፣ ኣያፌ፣ በዓል ወዲ ጣባ ዳ ተዋ ሃገር እኮ እዩ። ወዲ ጣባ ኣይኮነን ተረዲእካ። ወዲ ጣባ እንታይ ይገብር ትፈልጥ ኢኻ ባዕልኻ ዳዕዲካ። የስ፣ የስ፣ እወ። እሞ በዓል ወዲ ጣባ ዳ ተዋ ተኮይኖም እታ ሃገር ሲ እንታይ ድያ ንኻ ደዛርብ እንታይ ትሕመን ደሎ? ሓንሳብ። ሃገር ብራቮ፣ ጽናሕ ክነግረካ። ንሓን ሓንሳብ። ወዲ ባሻይ ብኣካል ኣነ ዝፈልጦ ኣብ ከባቢ ጾሮና፣ መን እያ ኩለወይባ ትበሃል ዓዲ፣ ኣብቲ ከባቢ ኣብ ጎልጎል ኣላ፣ ኣብኡ ሰብ ኣትዩ ሰብ ዝቐተለ እዩ፣ ወታደር ናይ ተቃውሞ ኮይኑ። ተረዲእካ ኣሎ? እዚ እቲ መንግስቲ ክኸስቦም ደልዩ እትይዎም ኣሎ። ዋላ ሓንቲ ወጣባ ከዓ ካብ ግዜ ደርጊ ትሒዙ ዝገብሮ ዝነበረ ፍሉጥ እዩ። እቲ መንግስቲ ክስበት ናይ ፖለቲካ እዩ ዝገብር ዘሎ። እዚኣ ክስበት ናይ ፖለቲካ እያ። በል ወዲ ባሻይሲ ንሰራዊት ብረት ሒዙ ዝቐትል ዝነበረ ክስበት ፖለቲካ እንድሕር ደልዩ እቲ መንግስቲ ከዓ ክኸስብ እዩ። በቃ። ዮ ጋይስ፣ ናልማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመይሰ ክሳብ መፅኡ ቻናል ሳብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ ይመችኩም።